ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ከምኡ እውን ናይ ስታሊን ገብረስላሴ ኣብዚ ማሕበራዊ ሚድያ ኣዘራራቢ ዝኾነ ጉዳይ። ናብ መልእኽቲ ጀነራል ምግበይ ሃይለ ክመልሰካ። ሓደጋ ጥፍኣት ኲናት ብርሑቑ ንምትራፍ ዝበላ፣ እቲ ኲናት ኣብቲ ተጀሚርዎ ዘሎ ከም ዝዛዘም ምግባር እዩ ትርጉሙ። እታ እንቃቑሖ ብውሽጣ ንስበራ ማለት እዩ ብቋንቋ። እሺ፣ ከምኡ ግን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ስለ ጓል ተልዒልና ኣውግዕና ኣይንጸግቢ። ጓል ተልና ናብ ኣእምሮና ልመጽእ ቅርሺ እዩ። ብረት ድስቲ ናይ መቐመጫ ሓዊ ከይኣኽለኒ ክላ ብኣፈይ ኣቸቑጭቖኒ ክብል ምስ ምድዋት ተባኢሶም። እሺ እሞ ሰብኣይ ሰበይቲሲ ማዕረ እዮም ኢልኩም ትሓስቡ ዶ? ቁመትና ድዩ? የኾነይ ብኹሉ ነገር ብሓፈሻዊ ነገር። ሰብኣይ ሰበይቲ? እወ። ኣነ መረንጊ ከይደ እኮ እየ። በብላዕ፣ ብላዕ። ሎማዓንቲ ከስ ኣክሱም ሆቴል እዩ ነይሩ ምሳሕ። ምሳሕ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። እስቲ ቤተሰብ ከም መኽፈቲ ቪድዮ ክኾነና፣ ኧረ ቤቲ ይብለና ኣሎ። ታያ ጌራ እዚ ቪድዮ ሓቢርና እስቲ ንርእዮ ደቅኖ። ስለ ጓል ተልዒልና ኣውግዕና ኣይንጸግቢ። እሺ። ጓል ተልና ናብ ኣእምሮና ልመጽእ ቅርሺ እዩ። ቅርሺ እዩ። ነገር ግና ቅርሺ ትፈቱ ኮይና ለይኮነትስ ስብእናኻ እዩ። ጓል ሰበር ዜና ለይኮነትስ ኣርእስተ ዜና እያ ትኾን ኣርእስተ ዜና። ብለይ ቤቲ ማለት እዩ። ብለይ ቤቲ። ምስ ቤቲ። ናቲ መጻኹማ። እወ ዶ? መን ይብል ኸዲ? ሒዝኩሞ ኣለኹም ሓቀይ? ሒዝኩሞ ዶ ቤተሰብ? እስቲ ንቐጽል። ናይ ሎሚ ትውልዲ፣ መርዓት ባዕልና ክነምጸልካ ክትብሎ ከለኻ ዝገብሮም ነገራት። እስቲ እዚ ቪድዮ ሓቢርና እስቲ ንርእዮ። ስማዕ ኣታ ቆልዓ፣ ኣነ ነግረካ ኣለኹ፣ ኣነ ኣቦኻ። ቀደመ ንሕና ብወለድና እዩ መጺና ሰበይቲ። እስኻ ለ ንሕና ኢና እሺ። ነምጸልካ እብለካ ኣለኹ። እወ ዝወደይ፣ ኣቦኻ ለውልኻ ስማዕ፣ ባዕልና ኢና ነምጸልካ። ብቐጻሊት ምሳይ ትነብር ንስኹም ተምጽለይ? እወ፣ እወ፣ ባዕልና ነምጽ። ባዕልና ኢና ነምጸልካ እብለካ ኣለኹ። ባዕለይ ለምጽእ ኣነ ለ። ባዕልና ኢና ነምጽእ፣ ባዕልና ኢና ነምጽእ። ባዕልና ኢና ነምጽእ እብለካ ኣለኹ። ምሳይ ትነብር ንስኹም ተምጽለይ? እወ። ምሳኹም ድያ ትሓድር? በዓለገ፣ ነውራም በዓለገ። ከቢድ እዩ ነገሩ፣ ከቢድ እዩ ነገሩ። መልስኻ እኮ እዩ ደስ ዘይብል ኮይኑ ብሮ፣ እምበር ትኽክል ኢኻ። እቲ ኣመላልስኻ እዩ ትኽክል ዘይኮነ እምበር፣ እቲ ነገር ሓቅኻ ኢኻ። ባይዘወይ ናይ ቀደም ባህሊ ኩሉ ትኽክል እዩ ማለት ይኸብድ እዩ። ትኽክል እዩ ክትብሎስ ናይ ቀደም ባህሊ ሲ ኩሉ ትኽክል እዩ ክትብሎ ሲ ብጣዕሚ ይኸብድ እዩ። ሓሲብኩሞ ዲኹም? ህይወትካ ሙሉእ ምስኣ ትሕልፋ ሲ፣ ሰብ መሪጹ ከምጸልካ ሲ ብጣዕሚ እኮ ዝኸብድ። እንድዒ ናይ ቀደም ጽንዓት ይሃቦም እምበር ክትሓስቦ ከለኻ ብጣዕሚ ከቢድ፣ ከቢድ፣ ከቢድ እዩ። ኣይመስለኩም ደቅኖ? ምርጫኻስ ባዕልኻ ክኾን እኒኦ ኢለ ይኣምን። ኣብ ናይ ሎሚ ትውልዲ ግዴታት ናይ ቀደም ሲ ትኽክል ኢለ ክኣምንስ ይኸብደኒ። ኣይመስለኩምን? እና ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም ደቅኖ። ማዘር መጽያ፣ እሺ። ፍቕረኛ። ኣተ፣ ኣነስ ፍቕረኛ ገለ ይረአ እንደ ዕንጨይቲ እዩ ዝረአ እንደ ጎንኻ። ኧረ፣ ናንተ ዕንጨይቲ እዩ ዝረአ ኩሉ ሰብ እዩ። ኢልኺ፣ ኢልኽስ ኣይትርእላ፣ ኢልኺ ድኽቲ ትሽውድኒ ደሊኺ። በይንኺ ንምንታይ ኮፍ ኢልኺ ከይብለኪ ድዩ ንዕንጨይቲ ፍቕረኛ ኣይትብልኺ? ሓቆም ደኣ ኮን ዞም ሰፈር ዓቢዳ ልብሉኺ። ኣነስ ከማን ጨሎት ኢለለኪ። ኣነ ምንም ኣይብሊ። ከቢድ እዩ ነገር። ሰብኣይ ዘቡ። ሰብ እዩ። ኣቲ ሰበይ ይረአየኒ ዕንጨይቲ ይረአየኒ እኮ ይብለኪ ኣለኹ። ዘቡ ስጋ ማዘር ክፍውለን እየ። ከቀይመን እየ። ኣረ ተረጋጋዕ። ኖ፣ ኖ፣ ለረጋግዕ፣ እዚ ከቀይመን እየ። ዋ፣ እንታይ ኢኻ ትስብስብ ኣለኻ? ተሰብስብ። ኖ፣ ኖ፣ ዋ፣ ብኽብረ እያ መፅኤናኒ። ሆይ፣ ደሕና ኣርክብኒ፣ ዝስራሕ እኒኦኪ ኣርክብኒ፣ ዝዕንጨይቲ ለተማልኡ ኢኺ፣ መቀፃፀሊ ክኾነና እዩ። ንዕርክብኒ ሕለፊ። ኣትላ። እስቲ፣ እስቲ ክርእየካ ብርሑቕ ኮይና። ውይ፣ ኣታ ወሓቃ እያ። ብርሑቕ ትረአ ተለኻ ዕንጨይቲ ኢኻ ትመስል። ውይ፣ ውይ። ከቢድ እዩ ነገር። ባይዘ ረቂቕ ኣይትኹን፣ ብጣዕሚ ረቂቕ ኣይትኹን። ረቂቕ ትኾንካሲ እዚኣ ተጋጢማትካስ እንታይ ትገብር? እዚኣ ጽንሓ ርእየካ፣ ጽንሑ ካርእየኩም። በዓላ እዚኣ። እዚኣ ተረኺባትካ ሕሳይ ትገብር እስኻ። በስመ ኣብ፣ በስመ ኣብ፣ በስመ ኣብ። እንታይ ክንብለሉ ነዚ ደቅኖ? ኣየጋጥም እዩ፣ ኣየጋጥም እዩ ምስ ከምዚአን ዝበላ። ሓሲብኩሞ ዲኹም? እቲ ነገር እቲ ትገብር ተደሊኻ ኣብ ናታ ድሌት ብቻ እዩ። ኣብ ናታ ድሌት፣ ድሌት ዘየለ ተኾይኑ ዓሪፍካ ደቅስ። ከቢድ እዩ ነገሩ። እስቲ ንቐጽል። ኣነ መደንጊ ከይደ እኮ እየ። በብላዕ፣ ኣይ፣ ብላዕ። ኣለኺ። ሎማዓንቲ ኸስ ኣክሱም ሆቴል እዩ ነይሩ ምሳሕ። ምሳሕ። ላው ተለይኸ ድኻ ኢሎም ድማ፣ ዋ፣ ኢተይ ማርያም ገ፣ ጽቡቕ ኣዲገ ጌርካ። ክበልዕ ኢለ ቤት ያፈራ ክብሪ ንዓኺ። ጽቡቕ ጌርካ ማዕረ በል ብላዕ። ዋ። ተባረኸ መኣዲ እስቲ። እስመ ስላሴ። እሺ። ከዚ ከይዱ ሰዓት ኣኺሉ እዩ። ቻው፣ እሺ፣ ማዕረ። እሺ፣ ቻው፣ ማዕረ። A few moments later. ማዕረ ቁልፊ ከይረስዐ ይመጽእ። ምን ይባላል? ማዕረ እዚ ደኣ እንታይ? ስራሕ ንውዕል ፍርፍር፣ ኣብ ገዛ ትውዕል ሳንድዊች። ከምዚ ተኾይኑማ ገዛ ምውዓል ይሕሸኒ። እዋ። ፍሉጥ ኣብ ሎማዓንቲ ስራሕ ይኸድ እዩ። ዋይ። በዓለገ፣ ነውራም በዓለገ። ከቢድ እዩ። ኣይውረድ፣ ኣይውረድ ወድኖ። ከኣሎ፣ ከኣሎ። ተቐጽል እስቲ። ጦርነት እንታይ ጥቕሙ? ንመንኸ ይጠቅም? መወዳእቱኸ ብኸመይ ይፍታሕ? እዛ ቪድዮ እዚኣ ገላጺት ኢለ ኣምጺአያ ኣለኹ። ኣብዚ ቪድዮ እዚ ዘለኩም ርእይቶ ኣቕምጡ። ኣነ ዝወስዳ ተዋንበሪ ነቲ ጉዳይ። ክልተ እቶም ተጋደልቲ ብዙሓት እቶም ተጋደልቲ ተሰዊኦም። ስዋእ ተጋደልቲ ረእይዎም፣ ፋሚሊ ሙሉእ። ሪኢኹሞ መጨረሹ፣ እቶም ኣመራራሕ ወይ ከዓ እቶም ሰበ ስልጣን ኢድ ንኢድ ሰላም ተባሂሎም። መነ ሰዊኦም፣ መነ ኣጥፊኦም፣ ከም ተዝረኣኹሞ ይመስል። በቃ፣ ትገልጽ እያ። ብእውነት፣ ዕድመ ይሃብካ ወድኖ። ብጣዕሚ ትገልጽ ስራሕ እያ እዚኣ። ከምዚኣ እያ ደቅኖ። እና እዚኣ እንዳረኣና ናብዛ ሓዊ እዚኣ ኣይንእቶ ደቅኖ ክብል ይፈቱ። እስቲ ናብቲ ዝቕጽል መደብ ክወስደኩም። እስቲ ንስማዓዮ። ከይንዳሎስ ክንምክት ኢና። ወይ ሃይለ። ንዓኹም ሒዝና ስለ ዝበለ ሓደ ተጋዳላይ እዚኣ ሒዞም፣ በቃ፣ መን ኣዳልኻ ደኣ ክምክተልካ? ኣይ፣ ኣይ፣ ኣይ። ኣታ ጋውና ገጽ ፈረስ። እንታይ ዝምምካት ሃመይ መሲልካይ? ሃምዙስ ኸኣ ኣውስትራልያ ኮንካ ስቱድዮ ተቐሚጥካ በርገርካ ፒዛኻ ጥዕም ጥዕም ምግብኻ እናበላዕኻ፣ እ? ኣዋጽልና ስቱድዮ ንሃንጽ፣ ኣዋጽልና እዚ ናብ ባንክና ቁጽሪ እዩ ገለ ትብለካ ይኾነ። ንኣከለ ምስጢር ነኒ ከውጽእየ፣ እከለ ሃም ዝገበረ፣ እከለ ሃም ዝገበረ ኢልካ ሃምዙስ ኸኣ ትናገሮ እኮ ይኾነ። ኣየዋና፣ ትምክት ተደለኻ፣ ኒሆ ሜዳ፣ ኒሆ ፈረስ፣ ክላሽ ሓዝኻ ንዓ ምክት ተደለኻ። ኣነ ይኣኽለኒ መኸተ። ትኽክል። ኣሕዋተይ ተሰዊኦም ሞይቶም እዮም፣ ትኽክል። ኣነ ብናይ ሞት ክነብር። እሶም ሞይቶም እዮም፣ ኣነ ለለ ክነብር ተራይ። ንኢኻ ተኣምረኛ፣ ኣፍ ሞሊስ መንዳንዳ ኸማ ክምክተልኻ፣ መንዳንዳ ኸማ ክመተልኻ። ምስ መን ክትበኣስ ኢኻ ለለ ጨጉርኻ ከም ድሕሪ ሰብሲብካ እኒኻ። ኣነ ጦርነት ድሕሪ ደጊም ማለት እዩ። እምብለይ። እምብለይ። እምቢ። እምቢ። እምብለይ። እምቢ። እምብለይ። እምቢ። እምብለይ፣ ባይዘወይ፣ ትኽክል እዩ። ኣብ ስቱድዮ ኮንካ ምዝራብ ቀላል እያ። ቀላል እያ ወድኖ። ውረድ፣ ውረድ ሜዳ። ኣብ ሜዳ ኮንካ ተናገር። ኔኻ ተኣምረኛ። እስቲ ንቐጽል ደቅኖ። ዘለኩም ሓሳብ እውን ኣብ ኮመንት እናቐመጥኩም እና ሰብስክራይብ ምግባር ድማ ኣይትረስዑ ደቅኖ። ሰብስክራይብ ምግባር ኣይትረስዑ። እስቲ ንቐጽል። ሰብኣይን ሰበይትን ማዕረ ዕድሚኦም። እሺ፣ እስቲ እዚ ቪድዮ ንረዮ። እሺ እሞ፣ ሰብኣይ ሰበይትሲ ማዕረ እዮም ኢልኩም ትሓስቡ ዶ? ቁመትና ድዩ? የኾነይ፣ ብኹሉ ነገር፣ ብሓፈሻዊ ነገር። ሰብኣይ ሰበይቲ? እወ። ማዕረ ይኹንና? ኣረ ማዕረ ኢና። ማዕረ ይኹንና? ኣረ ማዕረ ኢና። ከመይ ኢልና ሰብኣይ ሰበይቲ ማዕረ ኮይንና? ኣነሲ ዝስኹም ትሰርሕዎ ይሰርሖ እየ። ሰብኣይ ዝሰርሖ ትሰርሒ? ይሰርሖ እየ። ኣቲ ሕደጊ። ስጋኹም ይሰርሖ። እስቲ ሰብኣይ ሰበይቲ ማዕረ ተኾይንና እስቲ ኢላ ዓጋውሽና። ወይ ጉድ! ሓሲብኩምዎ ዲኹም? ማዕረ ኢና ዝበለት ንሳ ንኻልእ እያ። እቲ ትሰርሕዎ ስራሕስ ክሰርሕስ ኣለኒ ዓቕሚ እያ ኢላ። ሰብኣይ ዝበለ ካሊእ እያ ትበሃል ድያ ኮይና? ባዕለገ። በዓለገ፣ ነውራም በዓለገ። እስቲ ንቐጽል ደቅኖ። እስቲ ንቐጽልና ቤተሰብ ብረስቲ ይብለና ኣሎ። እሺ። ብረት ድስቲ ናይ መቐመጫ ሓዊ ከይኣኽለኒ ክላ ብኣፈያ ጨቕጭቖ ንኽብል ምስ ምድዋት ተባኢሶም። ነዚ ብኣፍ ዝሰምዑ ዘይትን ሽንኩርትን ንምግልጋል ክብሉ ዘሊሎም ምስ ኣተዉ ዘይተሓሰበ ማይ መጺኡ ጣንዮም ከም ዝሞቱ ተገሊጹ። ዘይተሓሰበ ማይ ምስ መጸ ጣንዮም ሞይቶም። ባይዘ ከምዚ ዓይነት ፈጠራ ዝሰርሕ ሰብ ብጣዕሚ እዩ ዝምቸወኒ። ከምዚ ዓይነት ፈጠራ እንዳገበሩ ዘቕርቡ የስ ላይክ ኣይግቦም እንትሉ 100 100 ደቂ ነው። እስቲ ንቐጽል። እንካ ተሓዝ። እንካ ተረሳሕ። እንታይ ድኹም ኮንኩም? እንታይ ከም ዝኾንናማ ክንነግረካ ኢና። ቦለ ሓዙ። ንቐጽል። ኣታዮ ወደይ፣ በይዛኻ ሓሞኻ፣ ኣብ ገዛ ተጎሊትኻ፣ ምግቢ እንዳማረጽኻ፣ መዓዝ ኢኻ ትሰርሕ፣ ካብ ገዛ ወጺኻ፣ ኣታ ውጸልናባ፣ 30 እኮ ጌርካ፣ ኣታይ ትቐንኢዶ፣ ብዞም መሓዙትኻ፣ ስርሖም ከፊቶም፣ ወለዶም ጠዊሮም፣ ሓዳሮም መስሪቶም፣ ቆልዕቶም ወሊዶም፣ ስኻ ግን ክፍ ኢልካ፣ ህራስ ኮይና ሓዳርካ፣ 24 ሰዓት ምስ ሞባይል ውዕለኻ፣ ኩሉ መዓልቲ ዳቡና ምውዓልካ፣ ወይ ስራሕ የብልካ፣ ቁም ነገር የብልካ፣ ስኻ ግን ኣይትሓስብ፣ ልክዕ ከም እንስሳ፣ በሊዕካ ምሕራቕ፣ ኮነባ ስራሕካ፣ በቃ ከዚ ውጸልና፣ ጠራንፍ ሳንጣኻ፣ በቃ ከዚ ውጸልና፣ ጠራንፍ ሳንጣኻ፣ ጠራንፍ ሳንጣኻ፣ ጠራንፍ ሳንጣኻ። ችርታ! ከቢድ እኮ እዩ ቤተሰብ። ከቢድ እዩ። እስካዕ ክንድዚ ዕድመ ምስ ወላዲኻ ምጽናሕማ ንዘንቲ ዕለትካ ንክትቆራረጽ እዩ ዝገብረካ። እና ደቅኖ ኣሕዋተይ ወጣት እስካዕ ክንድዚ ኣይንጎለት። ጠንከር ንበል፣ ብርትዕ ንበል ደቅኖ። እና ዓርስና ንኽእል። እስካዕ ክንድዚ ኣይንቆራረጽ ምስ ወላዲ። ንቐጽል እስቲ ቤተሰብ። ኤሌክትሪክሲ ደም ይመጥጥ እዩ ወደ ይበሃል። እንታይ ኣጋጢሙካ? ዝንመጠጠ ደምስ ናብ ምንታይ ይገብሮ ይመስለኪ? ናብ ቆጻሪት ዶ ይኾን? ማያት ቅዱስ ሚካኤል፣ በስመ ኣብ። ቆጻሪት። ናብ ቆጻሪት። ትኽክል እዩ። ናብ ቆጻሪት። እታ ትቆጽር እንታይ ምዃና ኣብ ኮመንት ኣቕምጡለይ ደቅኖ። እስቲ ቤተሰብ ናብቲ ናይ መወዳእታ መደበይ ክወስደኩም። እሱ እውን ናይ ስታሊን ገብረስላሴ ኣብዚ ማሕበራዊ ሚድያ ኣዘራራቢ ዝኾነ ጉዳይ እኒና እዚ ቪድዮ ክጋብዘኩም። ናብ መልእኽቲ ጀነራል ምግበይ ሃይለ ክመልሰካ። ሓደጋ ጥፍኣት ኲናት ብርሑቑ ንምትራፍ ዝበላ፣ እቲ ኲናት ኣብቲ ተጀሚርዎ ዘሎ ከም ዝዛዘም ምግባር እዩ ትርጉሙ። እታ እንቃቑሖ ብውሽጣ ንስበራ ማለት እዩ፣ ብቋንቋ ምሩኽ ዘይኮነ ብቋንቋ ጀነራል። ነዚ መን ይርድኦ እንተ ኢልካ ድማ ማረኽቲ ጀነራላት። ስለዚ ተናቢብና ኣለና እሞ ቅሰን ህዝቢ ትግራይ በለልና ኢሎምን ኣለዉ እዚኦም። መልእኽተይ ተቐበል ህዝቢ ትግራይ። ስለዚ መደብና ብሰሓቕ ክንዛዝሞ ኣለና ማለት እዩ። ከምዚ ካብ ኮነ፣ እዛ ማሕበራዊ መራኸቢ ኤርትራውያን ኣጉህያ ዝቐነየት ናይ ቲክቶክ ቪድዮ ክምልሰሉ ክግደድ እየ። ቀይ ባህሩን ከኤርትራ ለማስመለስ መዋጋት አይጠበቅብንም። መሽናት ነው እንጂ፣ መሽናት። ብንሸናባቸው ራሱ ጠራርገናቸው እዛ ባህር ውስጥ አንከታቸው። እዚ ምስዚ መደብና ዘይምጥን ህላልያ ቆልዓ እኳ እንተኾነ፣ ብድሕሪኡ ዘለዉ ለኣኽቲ ኣዝዮም ስለ ዘገድሱኒ፣ ቆልዑ ከየጋግየልና ክምልሰሉ ክግደድ እየ። ነዞም ከምዚኦም ኦቶ ክግልቦም ከለኹ ድማ ኬፍ እንዲ ዝህበኒ፣ ብዝርድኦ ቋንቋ እንዳተርጎምኩም ጋብዙለይ፣ ከይሃድመኩም ሓዙለይ፣ እዝኑ ደግፉለይ፣ መልሰይ እንሆ። ሓወቦኻ ባጫ፣ እዛ ሎሚ ልዒልካያ ዘለኻ ባሕሪ ትብል ሓወቦኻ ባጫ። ቃል ግብራዊት ክገብራ ንሳሕል ምስ ዘመተ፣ እንሆልካ ተጋዳላይ ሻዕብያ ካብ ሰፈር ኣናብስ ቦሎኽ ኢሉ ወጺኡ፣ ኢድካ ንላዕሊ እታ ቆንዳፍ ምስ በሎ እሞ፣ ጭቁን ነኝ ኢሉ ኢዱ ንላዕሊ ምስ ኣበለ፣ ዝተሰወረት ልቡ ናብ ንቡር ኣመዓራርዩ፣ ኣጆኻ፣ ንስኻ ኣህያ ኣይኮንካን፣ ሰብ ኢኻ ኢሉ ዕድል ናይ መድረኽ ምስ ፈጠረሉ፣ እንሆለ መድሃኒት ክወስድ ተኣሲሩ ዝቐነየ እሞ፣ ሕሹካ ተባሂሉ ካብ እግሪ ዓራት ዝተፈትሐ መጅኑን ክመስል ብታሕጓስ እንግድዑ ክሳብ ዝስላዕ ቀሚሽ ገይሩ እናተቖጻጸየ። እዚ እዩ እዚ ናይ ሎሚ ጀነራልካ ተፈደል ባጫ ደበሌ። ባጫ መኸየፍ ሎሚ ባሕሪ ኢሉ እንተልኢኹካ፣ ክቖርጥመካ ደልዩ ከም ዘሎ ኣስተውዕል። ንቐጽል። እቲ ተጋዲሙ ዘሎ ኣኮኻ እዩ። እቲ ጃኬቱ ገፊፍዎ ከምዛ ጉንዲ ዘውደቐ ሸናዕ ዝብል ዘሎ ድማ ዋና እቲ ባሕሪ እዩ። እቲ ኣብ ሌጣ ጎልጎል ካላሽን ንላዕሊ ገይሩ ዘሎ፣ ኣብ ሃሩር ባሕሪ ጸሎሎ ዝመስል ቴንዳ ተኸዲኑ ዘሎ ሓወቦኻ እዩ። እቲ ሸሪጥ ተወንዚፉ ሓወቦኻ እዩ። ብረቱ ውሪዱ ማሪኽዎ ዘሎ ድማ ነቲ ባሕሪ ዋንኡ እዩ። እታ ድስቲ ትጸብሕ ዘላ ናይ ኢማራት ኮኮ እያ። እቲ ደው ኢሉ ዓጽሚ ዝመርጽ ዘሎ ድማ ዋና ባሕሪ ኤርትራ እዩ። እዚ ጆቆቆቕ ኢሉ ዘሎ ባሊጋኻ እዩ። እቶም ዘሽንዎ ዘለዉ ድማ ዋናታት ባሕሪ እዮም በሉለይ ነዚ ጀላዕ ድማ ደቂ ሓወቦይ። ድሕሪ ሕጂ ብዛዕባ ሽንቲ ከይትዛረብ እያ ጋህታፍ ዋሒድ። እንግዲህ የመጨረሻ በተለይ አካባቢ ያለው ያው አብይ ወጥ እንትን ሲያደርግ ኢሳያስ ምን ይላል? ከአጥንቱ አድርግልኝ፣ ከቅልጥሙ አድርግልኝ፣ ከትንሽ ዱለት ጨምርበት ምናምን ይላል። ያኛው ተጎንብሷል። ኤኒዌይ አጎቶቹን፣ አባቱን፣ የክርስትና አባቱን፣ አጎቱን፣ አባቱን አስተዋወቀው እዚህ ላይ። ስለዚህ ባጫን ጠይቀው፣ ያው እዚህ ፕሮግራም ነግረው ነው ነበር፣ ተው ስለ ሽንት እናሸናቸዋለን ምናምን ያልከው። እኔ ያ ፎቶ አላሳየሁትም፣ በእውነት ነው። ዳታ የለኝም ማለት አይደለም፣ ጎግል ላይ አለ፣ ጎግል ላይ አለ። እንዲህ ይሄን ሁላ ለቆት የተሰነይ ጠጅ ነው፣ የተሰነይ ጠላ ቤት ነው እንትን ያደረገው፣ ጠጥቶ ነው ይሄን ሁላ የለቀቀው። ተሰነይ ያው ብዙ ጊዜ ማሽላ ምናምን ያለበት ብዙ ጠላ ቤቶች አሉ። እና ልጁ አያውቅም ነው ብያለሁ እዚህ ሚዲያ ላይ። ይሄን አትሳሳቱት፣ ትውልዱን አታሳስቱት። እነ ካሳዬ ጨመዳ ይንገሯችሁ፣ እነ ባጫ ደበሌ ይንገሯችሁ። በሽንት ነው ምናምን የሚለው ነገር መዘዝ ይዛችሁ አትምጡ፣ ጥሩ አይደለም። እናንተ ልጆች ናችሁ፣ ታዳጊዎች ናችሁ። ማንን ወክለህ ነው እኛ የእኛ ሽንት የምንለው? የአንተ ሽንት ብቻ ለምን አትቆጥርም? የየትኛው ብሔር ሽንት ነው፣ የየትኛው ሀገር ሽንት ነው የምትቆጥረው ብለን እዚህ ሚዲያ ላይ ትንሽ ገሰጥ አድርገነው ነበር። አሁን የባሰ መጣ፣ የባሰ መጣና ትውልድ ሁሉ ቆጠረልን። ሌላ ይሄ እንደ መግቢያ እናድርገውና እሺ ቤተሰብ፣ ከምቲ ዝረኣኹሞ ይመስል ዘለኩም ሓሳብ ሕዚ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ ቪድዮይ እዚኦም ይመስሉ ነይሮም። ብኻሊእ መደብ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ፣ ሳብስክራይብ ምግባር ኣይትረስዑ እና ይመችኹም። ሸር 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 ኣሰይ ሸር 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 ላይክ።